سلام تخططت نايز channel كما تخونو لو من كلنا تقبلنا تمرتي حيز قريبة زلخو نساد ما تمرز ودي كميز أمسليو يعتبل أبز حلفة جزية كلتا سلسة بزع بعد كنستيو حيالات لبامات نفعات دكنستيو كم زخانا زرقي دكنستيو تمنفعات كمي مخانو فليت ناو نخصعرا ناو قص انك خدا من قد خطريان سبكت حميو خمس زي يكون كخبت ولا قدم تتصبق نجار كمي مخانو مريو دحرين عبك خيديو أزانا يلوم بتمرت دما بزح كاب فيدباك متسني بلوص ودي تمرت ودي ويكا تي اب هيوت كعوتو عود زخون ودس انت عينتي بفلاي اب فقرنا بحرار مالتي زبل ارس ببزح متسن نيرو نعو نخملس الى لومي حنت فيديو قريبا لغو بزح اقرمتي كاب ريسيرشن كاب بزح تعزبتن زمزت يامو كساب مودات تخطاتيلكما نفسكم كتعريو تمودات مالتي توم دقنسيا كاندي نعاخن انت عينت ابواتات يوم توم دمرصو نختلليا indirectly دمانه تموداتهم كم عينت هيوت نخلوهم نختصلوا يعدمكن مو هاي نابت تمرت نخيد امبارنا لو مارس تمرتنا what to look for in a man the best qualities توم فلويات بلجاتات اب حدا ودك تمتخلخ وي بلوص ود تمرص ودك تمتكلا تاغوال اي نوت نغرات اي نوت يوم بلوصنت ناي ود زغلحو كم دما اودات نحنا أو أوالد زمرت ويكا نعنا تمرت خجبرنا زخل بلوصنت كمي غيرنا خنا بنخل نخلتيو كتقم تخل اقداسي فيديو مو كسامو داتا كتكاتلوا يقدمكم نابتا قداميت بخنا توسادما تقداميت تجرمتن عيون اب اودات بزحد دق انستيو بفلاي ذا قداميت نطبي كاب حدا عبر ريسيرش كباب 26 شح سينجل اودات اب فنلاند ريوم زغبرو مصنعتيو حدا كابتي بدق انستيو تمرات بحر خوينس ترغبه دما بلحي وي انتليجنس وي سمارتنس يلوم ስለዚህ ودي እቲ perfect guy وي perfect man وي كتبلوز ودن تمرات ودن زبحال እትጽቡቕ እትገጅፍ حيال ايكونن بزح ግዜ بفقري اب حدار እቲ ዝበለጸ ኮይኑስ ተረኸበ በልሕ ዝኾነ ወዲዩ ኮይን ረኺቦም ማለት እዩ እዚ ድማ ብዙሕ ነገር እዩ እቲ ቀደም ኣብ ተፈጥሮ ክምለስ ከለና حيال ودي كاب صلات ككلاخل هدينو خمص يخل نيرو سلازي تمرص نيرو ابز غزي زغن حيال من يندحريلنا راسو قمم زلو طرايو مغنياتو ات غلبتاو حيلي كم صالكا زخل لوط ابز عالم وحوديو اتناي غلبت حيلي وي غلبوت اكالات حماقي مالتي كونكون نسو نبينو غن خول ايكون نابتك زي هادن نسو مي بخول نير خوني لو مغن حنغول يدلي سلازي بدقنسي قداماي تمرص خوين صنه بلحي خوينو رخيبمو بلحي خنبل كلنا quick thinkers تفيلهم كحسب زخولو كم دما صقمات كفتحو زخولو ناي صقمات مفتاح كله زلوم كلت بتاع تقيسو معو بمغصال اتي مصلحتنا فنلاند دما حدا قرا مزرخه انتايو اتهم بلح زبلو دق تبعاتيوسي اب حدار ناي مغبارن اب حدار ناي مقصالن زلعل حيلي كم زلوم رخيبو بتعم زغرم مفصامه يزي ስለዚህ እቶም ጽቡቕ ሓንጎል ዘለዎም ወይ ንቁ ሓሳባሲ ንሓዳር ጥራይ ተመረፁ ዘይኮኑሲ ወይ ኣብ ሂወት ዕውት ጥራይ ዘይኮኑስ ቀጻልነት ኣብ ሓዳርና ፍቅርን ኣብ እምነትን እውን ዝለዓለ ፋክተር ንዑ ረኺቦም ማለት እዩ ስለዚህ ኩሉ ነገራት ከም ዘለዎም ተገዲፍና ደቂ ኣንስትዮ ንክልተ ኣወዳት ማዕረ ዝኾነ ነገራት ዘለዎም ተሪና ኩሉ ቁመንኦም ኩሉ ነገሮም ሓደ ኮይኑ ግን مفلاليوم فلتت راوي كبلحوم دحر خوين نبلح ودي مرصح خوين ترخيبو حانتا قراميت او زرخبوا دما بلح زلوم اوداتن صبقت مكينه زلون كمرصا تراينا اب ريسيرش اجي تاناي صبقت مكينه ملتك رخبولا بزح يقالون ግን متبل حق مستقالون يخيط اني مالتي ስለዚህ اتري مصنعاتك ملسو زي قال حتى ግን حرايتن اوالسي نفعاتن بلحتن اودات يمرص ايلنا عدل تتوهيبون اتهم اودات كمستن اوالد يحقسدو دحرتي ناي مجمريا زلو ناي رومانتيك فيز دحريس مسن كعللون كعبيون يخلو دو نزبل حتى ግን حدا مدمدم تاكرخبولي كعلون ግን انتاي زبل تعزبتيبم تاغوال بلحا ممازنتون ويكا نلعلي كتعب تخل عينت كتصلو تخل سب ندحر خوينا صبغ زمدنا كلهم يخليو ابزبل مدمدمتا بصحو مالتي ريسيرش اتا خاليتنا بزرخبوا اب تمرصن بلوصات ندك تبعاتيو ويا ودات تا خاليت فاكر ريسبكت لوما جا ريسبكت تبل قال وي كبرت بحال ثلاثه ጨናፍራለዋ ተቀዳመይቲ ريسبكت كنبل كلنا
respect you and what you bring to the table እንታይ ማለት እዩ እጂ ነታ ጓል ኣንስተይቲ ትወዲ ከም ዘላቶ ሙሉእ ኣኽብሮት ኣለዋ ኣኽብሮት ጥራይ ዘይኮነኻ ናታ ኣስተዋፅኦ ኣብቲ ምስኡ ትገብሮ ሓዳር ፍቕሪ ይኹን ካልእ ናታ ቦታ ኣለዋ ንሳ ክሽፍነ ትኽእል ቦታታት ዝኣምነላ ነገራት ኣለዋ ስለዚ እቲ ሪስፔክት ማለት ከም ሰብ ጥራይ ኣኽብራ ዘይኮነሲ ኣብ ክእለታታ እውን ይኣምን እዩ ስለዚ እታ ጓል ንሳ ትተኣማመነሉ ክእለታት ኣለዋ ማለት እዩ ነቲ ንሳ ተኣምነሉን ንሳ ዓቕሚ ኣለኒ ትብሎ ትወዲ እውን ይኣምነላ ስለዚ እቲ ምትእምማን እቲ ክብረት ኦልሬዲ እዚ ሓደ ብሉፅ ክራይቴርያ ወይ ብልጫ ናይቲ ወዲ ተባዕታይ ኮይኑ ይርከብ ማለት እዩ he knows how smart you are and what you can bring to his life ነታ ጓል ትወዲ በላሕ ምዃና ብልሕናታ ይርድኦ ካልኣይ ድማ እዛ ሰብ እዚኣ ሓንቲ ፅብቕቲ ባኮ ይኮነትን ኣብ ሂወቱ እንታይ ማለት ዳ ኪኖቱ ደጋዊ ፅባቅያ ኣብ ሂወቱ ከተበርክቶ ትኽእል ብልጫታታስ ኣስተዋፅኦ ኣለዎ ስለዚ ኪኖቲ ደጋዊ ፎርማኣ ዝጠመተ ኣብ ውሽጢ ዝኣተወ ኣስተዋፅኦ ናታን ብልጫታት ናታን ኣብ ሂወቱ ኣብቲ ሂወት ናይ ክልቲኦም ድሮ ክሪኦ ዝኽኣለን ከኽብሮ ዝኽኣለን ማለት እዩ ከም ካልእ ድማ ሓደ ግዜ ኣወዳት ነታ ምሶም ዘላ ጓል ከም ንብረት ክሪእዋ ይረኣዩ እዮም ይብል ስለዚ እዚ ወዲ እቲ ዝያዳ ተመራፂ ወዲ ንስኻ ክትመርፅዮ ዘለካ ጓል ተኮይንካ ትወዲ እውን ነታ ጓል ካብ ኣቅሓ ወይ ካብ ንብረት ንላዕሊ ኣብሊፁ ክሪኣ ክኽእል ኣሎ ምክንያቱ ሰብያ ኣብ ሂወቱ ድማ ሓደ ኣገዳሲ ኣበርክቶ ክትገብር ትኽእል ሰብ ምዃና ክኣምን ክኽእል ኣለዎ ስለዚ እዚ ሓደ ካብቲ ክራይቴርያ ወይ ካብቶም ረቋሒታት ኮይኑ ተረኺቡ ካልኣይ ካሪየር ይብልዎ ወይ ከዓ ናይ ስራሕ ዓለም ክንጥምት ከለና እቲ ብሉፅ ወዲ ዝበሃል he understands that you don't just need to work but you want to work እቲ ብሉፅ ወዲ ዝበሃል ነታ ጓል ስራሕሲ ወይ ዕቤት ወይ ከዓ ኣብ ናታ ደረጃ ናታሲ ግዴታ ኮይኑዋ ጥራይ ዘይኮነሲ ክትሰርሕን ክትዓብን ከም ትደሊ እውን ይርድኦን የኽብሮን ስለዚ ነታ ጓል ኣንስተይቲ ንደጋዊ መልክዓን ገለን ጥራይ ዘይኮነስ ንክእለታታ ሰሪሓ ክትዓቢ ከም ትኽእል ዕድላት ተረኺባ እንተዘይብላ ማለት እቲ ዕድላት ተዋሂቦም እውን ንላዕሊ ገፃ ፅልዋ ክትገብር ትኽእል ሰባት ክትልውጥ ትኽእል ምዃና ይኣምነላ ማለት እዩ ስለዚ ነቲ ናታ ዕቤት ኩሉ ግዜ ይድግፎ ማለት እዩ and he gives you space and support to learn and grow yourself ስለዚ ነቲ ናታ ዕቤትን እቲ ናታ ስራሕን ደረጃ ናታን ኣገዳሲ ምዃኑ ንዓዓ ስለዝኣምንን ስለዘኽብርን ነዚ ነገራት ንክትዓቢ ዘድልያ ሓገዝን ሞራላዊ ይኹን ቁጠባዊ ካልኦት ምድፍፋእ ኩሉ ግዜ ይኹን ክወሃባ ይፅዕር ማለት እዩ ንሳ እውን ከምኡ ግዜ ክወስድ ስፔስ የድልየኒ እዩ ክትብል ከላ ኣይጨቃጨቅን እዩ ምክንያቱ ንክትዓቢ ስለዝድግፋ ክትዓብየሉ እውን ስለደሊ ተዓቢ ጓልሲ ኣብ ሂወቱ እውን ስለተድልዮ እታ ሳልሰይቲ ኣገዳሲት ነጥቢ ብፍላይ እተን ደቂ ኣንስትዮ ከስተውዕላሉ ዝግባእ ማለት እዩ እቶም ኣብተን ሲንግል ዘለኽን ማለት እዩ እንታይ እዩ ከዓ share the same values ክልቴኻ ሓደ ዓይነት ወይ ተመሳሳሊ ክብርታት ክህልወካ ክኽእል ኣለዎ እንታይ ማለት እቲ ክብርታት ንኣብነት ብዛዕባ መርዓ እታ ጓልሲ ኣብ መርዓ ዘለዋ ርድኢት ከመይ እዩ ትወድኻ ኣብ መርዓ ዘለዎ ርድኢት ከመይ እዩ እዚ መጀመርያ ከተገናዝቦ ክትክእል ኣለካ ኣወዳትን ኣዋልድን ዝተፈላለዩ ርድኢት እዩ ዘለዎም ብዛዕባ መርዓ እዚ ርዱእ ነገር እዩ ግን እቲ ነጥብታት ንዓኻ ከራኽበካ ዝኽእል ነገር ክህልዎ ክኽእል ኣሎ ኣመና ትፈላለዩ ኮይንካ ብሓዳር ቅፅላይ ትኽእል ከምኡ ድማ ቆልዑ ማእሲኻ ክትወልድ ክንደይኻ ክትወልድ ዲኻ ይትወልድ እንታይ ዓይነት እዚ እውን ናይ ክልቲኦም ረቋሒታት ክረአ ኣለዎ ብዛዕባ ገንዘብ ዘሎ መረኣያ ንሳ እንታይ እያ ትደሊ ንሱ እንታይ ዝደሊ ብዛዕባ ስድራ ኣገዳሲ ብፍላይ ኣብ ሕብረተሰብና ማለት ኣብ ድሕሪ ገይሮም ኣለዉ ሶም ኣባና ግን ኣገዳሲት እያ ብዛዕባ ስድራ ክልቲኦም ክረዳድኡ ክኽእሉ ኣለዉ መን እዩ ስድራ ዝበሃል ስድራ ሕጂ ኤርትራውያን መዓት ቤተሰብና ወይ ሓበሻ መዓት ቤተሰቡ ግን ኣብ ሓዳር ወይ ኣብ ፍቕሪ ክትከይድ ከለኻ መን እዮም እቶም ቀንዲ ክፋል ናይ ስድራ ናይ ክልቲኹም ሓላፍነት ክኾኑ ዘለዎም ስለዚ ፅሙቕ ኣቢልካ ኦኬ ኣቦን ኣደን እዚኦም ቀዳምነት ብዓይናት ብናተይ ርእቶ ወይ ብናተይ ኣተሓሳስባ ካብ ወፃኢ ክኸውን ይኽእል ኣቦን ኣደን ናይ ክልቲኦም መፃምድቲ ቀዳምነት ይወሃቦም እቶም ካልኦት ኣሕዋት ድማ እቲ ቀዳምነት ድሕሪኦም ይመፅእ ማለት ስለዚ ነቶም ክልተ ነቶም ዓበይቲ ነቶም ወለዲ ዝግባእ ክብርን ሓገዝን ክንህብ ኣለና ነቶም ድሕሪኦም ዘለካ በብዓቕምና እጃምና ነበርክት ማለት እዩ ስለዚ እዚኣቶም ክሳነዩ ክኽእሉ ኣለዎም እታ ሳልሰይቲ ነጥቢ ተመረፅቲ ኣወዳት ዘለዎም ወይ ከዓ ንሓደ ወዲ ተመራፅን ብሉፅን ዝገብሮ ነገር ርእሰ ምትእምማን ኦር ሰልፍ ኮንፊደንስ ናይቲ ወዲ ማለት እዩ ስለዚ ደቂ ኣንስትዮ ኣብ ኮንፊደንት ዝኾኑ ኣወዳት ብብዙሕ ተሰሓብነት የርእያ ማለት እዩ ስለዚ እቲ ወዲ ሰሓብን ተመራፅን ክኸውን ተደልዩ ቀዳማይ ክሰርሓሉ ዘለዎ ናቱ
ርእሰ ምትእምማን ወይ self confidence ክንርኢ ናብዚ confidence he loves how you are ትወዲ ማለት እዩ ነታ ጓል ማለት he loves how you are a rock star in your own life your success doesn't put him off and he wants you to shine ስለዚ እቲ ወዲ ኣዝዩ ብናቱ ክብረት ስለ ዘለዎ ናይታ ጓል ነታ ጓል ቀዳማይ ንክትዓቢ ይደሊ ካልኣይ ድማ ትዕቤት ናታ ኣየስግኦን እዩ ደረጃ ናታ ንላዕሊ ገጻ ክትዓቢ ከላ ነቲ ወዲ ስቃት ኣይፈጥረሉን እዩ ምክንያቱ ንሱ ንነብሱ ዝኣክል ክብሪ ስለ ዘለዎ ነታ ጓል ናብ ትኸብረሉ ቦታ ንክትከይድ ይደፋፍኣ ይድግፋ ምንታን ንሳውን ክብሪ ክትረክብ ኣብቲ ንሳ ክትበፅሖ ትኽእል ዕላማታታ ንክትበፅሕ ከተባብዓ ይርአ ማለት እዩ ምክንያቱ ናይ ነብሲ ክብሪ ስለ ዘለዎ guys who are confident but not arrogant are the best kind they know how to love and treat a woman and don't feel threatened confident ወይ ርእሰ ምትእምማን ዘለዎም ደቂ ተባዕትዮ ገለ ካብቶም ተመረፅቲ እዮም ደቂ ኣንስትዮ ይብለና ኣሎ ምክንያቱ ቀዳማይ ንጓል ከመይ ጌርካ ተፍቅራ ወይ ከመይ ጌርካ ተኽብራ ካልኣይ ድማ እቲ ናይታ ጓል ዝኾነ ይኹን ደረጃ ዕቤትን ታሽሙን ኣየስግኦምን እዩ ዝያደ ንዖም ክብሪ ዝውስኸሎም ወይ ከዓ ኣብ ርእሰ ምትእምማኖም ይውስኸሎም እምበር ምስኣ ይወዳደሩን እዮም ሕጂ እቲ ምትእምማን ዘይብሎም ደቂ ተባዕትዮ ኣብዚ ፀገም እቲ ወዲ ኣብ ነፍሱ ዘይተኣማመን ተኮይኑ ናይታ ጓል ዕቤት ኩሉ ግዜ ንዑን ታሕቲ ዘውርዶ እዩ ዝመስሎ ምክንያቱ ኣብ ናቱ ኣረዳድኣ ሜይቢ ንሱ ልዕሊኣ ክኸውን ከም ዘለዎ ሕጂ ወላ እታ ጓል እውን ክትርዳእ ክትክእል ኣለዋ ኦቨር ኣክት ክትገብር የብላ ነቲ ወዲ ንእሽተይ ከተምስሎ ወይ ትሕቲኣ ምዃኑ ከተርኢ ዝፅቡቕ ኣይኮነን እቲ ፓወር ስትራግል ክህሉ ኣይግባእን እንዲ ግን እቲ ወዲ ናቱ ክብሪ ኣብ ውሽጢ ክህልዎ ኣለዎ በታ ጓል ክፅሎ ኣይግባእን ስለዚ ክልተይካ ክትመዛዘን ኣለካ ግን ነታ ጓል ክደቑሳ ውራይልካ ግን ፅቡቕ ኣይኮነን ብዙሕ ምትእምማን ርእሰ ምትእምማን ዝገድሎም ደቂ ተባዕትዮ ድማ ይብል እቲ መፅናዕቲ ንደቂ ኣንስትዮ ብዙሕ ግዜ ክፀቕጥወን ወይ ካብ ትሕቲኦም ኮይነን ክረኣያ ወይ ክኾና እውን ይመርፁ እዮም ስለዚ ክመሃራ ክዓብያን ተጀሚረን የሰክፎም ደስ ኣይብሎም እዩ ስለዚ ዝተፈላለየ ምክንያታት ብምግባር ክዓብጥወን ይፍትን እዮም ይበሃል እዚ ከዓ ፅቡቕ ኣይኮነን ማለት እዩ ካልኣይ ወይ ካልኣይ ራብዓይ ድማ understand love እቶም ተመረፅቲ ደቂ ተባዕትዮ ዝበሃሉ ትርጉም ናይ ፍቅሪ ይርድኦም እዩ ፍቅሪ ሕራይ ኩሉ ሰብ ይርዳእኒ ዝብል ፍቅሪ ማለት ግን እንታይ ማለት እዩ number 1 there is no perfect relationship ወይ ከዓ ሓዳር ወይ ፍቅሪ ዝበሃል perfect ወይ ከዓ ሙሉእ ዝኾነ ከም ዘየለ ምፍላጥ እዩ ስለዚ ሓደ ሓዳር ወይ ሓደ ፍቅሪ ክቅፅል እንድሕር ኮይኑ እቶም ንፍዓትን ብሉፃትን ወዳት ቀፃልነት ናይ ፍቅሪ ኣብ ስራሕ ዝምርኮስ ምዃኑ ይርድኦም ፍቅሪ ብርቱዕ ስራሕ ዘድልዮ ሓደ ኣዝዩ ኣገዳሲ ክፋል ወይ ጀርዲን ናይ ህይወት እዩ ጀርዲን እንታይ እዩ ሕርሻ ትፈልጥ ጀርዲን ኩሉ ግዜ ሓደ ነገር ጥራይ ኣይኮነን ዘድልዮ ማይ የድልዮ ፀሓይ የድልዮ ድኹዒ የድልዮ ምኽስኳስ የድልዮ ካልእ መድሃኒታት ዘድልውን ኣሎ ስለዚ ኩሉ ነገራት ከተማላሉ እንተኺልካ ካብ ፅቡቕ ፍርያት ትረክብ ፍቅሪ ድማ ልክዕ ከመያ ምክንኻን የድልዮ ስለዚ እቲ ተመራፂ ወዲ ወይ ብሉፅ ክትመርፅኦ ዘለክን ሓዳርተን ደቂ ኣንስትዮ እንተኮይነን ነዚ ክርዳእ ዝኽእል ምክንያቱ ኣብቲ መጀመርያ ሓውሓው ዘብል ፍቅሪ ኩሉ ሰብ ፍቅሪ ዝፈልጥ እዩ ዝመስሎ ፍቅሪ ዝፈልጥ ግን ኣብቲ ፀገማት ከመፅእ ከሎ ፍቅሪ ብኸመይ ከም ዝብዳሕ ክርዳእ ዝኽእል እንድሕር ኮይኑ እዚ እቲ ፍሉይነት ናይቶም ብሉፃት ደቂ ተባዕትዮ ዘጉልሕ ማለት እዩ ካልእ ናይ ፍቅሪ ብርድኢት ወይ ከዓ ኣፍልጦ ዝበሃል ንኣብነት they hold doors ነታ ጓል ኣንስተይቲ ማዓፆ ይኸፍቱላ ከምኡ እውን they pull chairs ኩርሲ ስሒቦም ኮፍ ከብልዎም ይፍትኑ ከምኡ እውን say thank you የቀንየለይ ዝብል ቃል ዝጥቀሙ ከምኡ እውን ask how are you doing to understand so ካልእ ድማ ከመይ ኣለኺ ኢሎም ብልቢ ክፈልጡን ክሰምዑን ዝደልዩ ነታ ጓል ድሌታታን ውሽጣ ዘሎ ንክትዛረብ ድማ ፅን ኢሎም ዝሰምዕዋ ማለት እዩ ስለዚ እዚ እውን ገለ ካብቲ ኣፍልጦ ወይ ርድኢት ዕሙቕ ዝበለ ርድኢት ናይ ፍቅሪ ማለት እዩ ቻርም ይብልዎ እዚ ስለዚ እዚ እውን ኣገዳሲ ባእታ ነቲ ወዲ ዘጉልሕን ዘብልፅን እዩ ሳልሰይቲ ድማ ኣገዳሲ እያ ኢንቴግሪቲ ሓቅነት ማለት እዩ ሓቅነት ከዓ ኣመና ኣገዳሲ እዩ ኣብ ፍቅሪ it's about doing the right things እዚ ሕጂ እንታይ ንብላና እቲ ወዲ ኩሉ ግዜ ቅኑዕ ኮይኑ ዝተረኣዮ እዩ ዝገብር ንስኻ ሃልው ኣይተሃልው ምስ ሰብ ሃልው ኣይተሃሉ ኩሉ ግዜ ቅኑዕ ኮይኑ ዝተረኣዮ ክገብር ዝኽእል ሰብ እዚ እውን ተመራፂ ካራክተር ወይ ከዓ ተመራፂ ነገር እዩ ኣብቶም ብዓይኒ ደቂ ኣንስትዮ እተን ደቂ ኣንስትዮ ክመርፅኦ ዝኽእላ ባህሪ እዩ እቲ ወዲ ድማ ብሉፅ ምዃኑ ዝተኣማመኖ ነገር እዩ ከመይ ጌርካ ክትፈልጦ ትኽእል ኢንቴግሪቲ ወይ ሓቅነት ናይ ሓደ ሰብ
حنت أبنة تايبهم نالو listen to what and how he speaks about others بزعبا كالو سبات كزارب كله كما يزارب سنيل كامس مع يدلي ولا نغناتو كما يلو انتايبل كما يلو قينقر بزعبا كالو سبات كزارب كله يحمد يو ما دي يزارب سازي بزعبا خالوت انتهي اللي زارب له بزعبا خاص ما نكون انتهي كزارب مخانو يتنبهل كايو يبلو كالوت سلازي كل جزء كما اللي زارب له عذاب صبغيو what kind of actions does he approve انت عين تكبارات دما يسحبون ويكا يفكد نابنت ابقد ميو كبابيو بزع جزء تقوم لا ريستورانت كيت كلغا اتسب وي تاسب كما يلام نتا ويتر ريسبكت تبع حد أجد سنة بي مخنياتو ويتر حدش تبي أبتجزيتي سلزي مزح حدش تب كني لا ريسبكت الوا تحق أنيا ويتحق أنيا بحريات ناتو أو كرأي خيل يبلو كالو كيلا تاتون سلزي تأكشن تنسوس جبرو تكبارات عذاب يدلي كمودما تناتو values كما يمرأي يدلي تهم شيء تقع كالوت أجدستي quality تاتويكا بلجاتات ناي حدا بلوت ودز بحالو كن رينا حدا kindness رهراهي رهروه ديو معناته حدا كابت فقري ديو حدا ديو نزارب كلنا رهراهي كلو كخلالو رهراهي كنتاي مالتي بغمي كتفلتو نزبل حتى good men are not just kind to you but they are kind to others سلازم تايب لنا له እቶም ርህራሃት ወይ ከዓ ፅቡቃት ወይ ብሉፃት ደቂ ተባዕትዮ ዝበሃሉ ንዓኺ ጥራይ ኣይኮኑን ርህሩህ ክኸውን ዘሎ ንዓኺ ጥራይ ኣይኮኑን ክሓሉ ዘለዎ ሓልዮት ኣብ ካልኦት ሰባት እንታይ ዓይነት ሓልዮት ኣብ ካልኦት ሰባት ኣለዎ ሓደ ብሉፅ መግለፂ ክትረኽብሉ ትኽእል ኢኹም ምክንያቱ ንዓኺ ምናልባት ኣብ ፍቅሪ ስለ ዘለኹም ክኸውን ይኽእል ግን ንኻል ኣብ ጎንኹ ዘለዎ ሰባት ከመይ የኽብር ኣሎ ስለዚ ከመይ ገይሩ ንካልኦት ሪስፔክት ሂቦም ኣሎ ምግንዛብ የድሊ እሱ ድማ ፅባሕ ንግሆ ንዓኺ እንታይ ዓይነት respect way kindness كا وقت رغبت خلي يتنبهل كمانج تقاليتي sense of humor وازع معجوني لنيره دك انستيو توازعي ودك فتوى معتين جيت مرة أتصرف كونت دليخا كان ودي كل جزء سحتيلكا جوك تقبر كتكيل عليك طيب لنا is humor is a high on a woman's wish list for her perfect guy دك انستيو أبدا حسبال دك انستيو ودي أبز حسبال ذكر نسي كل جزء زسقانن ززانيانن وازا زسمعنن زيادة يدس بلان فشق بلان كسان زخل لما زيادة كان صار له وتقال عدل نخرج كمالتيو guys who can make you laugh are worth keeping around فلذي مبزحتن ذكر نسيو كم كالو السبات زسعون فشق زبلون زحقسونن أبكبابيهم كلو دس بلاني ويبلنا تاسال سيتنات بدما responsibility حلافنت كوس زخل سب معناته حنت قال كبودت تصبي نجار تلو حلافنت يو إذا خانتايو if he starts a fight he will admit it if he shows up late he won't make excuses تناي مالتيو حلافنت مالت عند حر زخانة نجار جيجا نيرو بجيجا نجار جيرو سنهلو يغرتا تجاجيلو نجاراتك الرمزخل كمون بزخانة يقوم من قد تدنقي وي كتزقبأ صراحة زي فتيمو يغرتا زبل excuse كم زخينة ده يكونس no زي جيجاناته تجاجي إلو جيجو أمينو قرب زخل سب زي ملكتنا حلافنتن نجارات ملو حلافنت وسيد كان يمسرحان زي تنبيه سلازي الزون حادث توساخي بالليج أنا يود زي أقول له سلازي زي فيديو خمس رانا بزو حاجة داس فلتات هلوا توما وداتنا زي فلتات زي كنا نتلنا كنا عزوزو كنا عبيو انت زي بالنادم كنوتكو مغنياتو تمرد سخن كون منتان مغنياتو كل انترينان ازيد صبقاتنا فقرت رايدي كنا افكال صلاتون تندق نستيخا انت عينت ودي دك بعتيو خميلهم كمل ملوخم زلهم بزنات كنت اكباراتون كتهانصات خلايقن سلازي اذا فيديو زيا نخلنا كتقمنا تخلي لا غير رباع منالبات اليوم تلوم حواتكم حاتكم تلوا شير قبروم حدش تلوم هذا الشانل دما سبسكرايب قبرو بزح حنات زخونة تحسوتات علني تمكن وترنا تمهاركم تعبيو لزلهم ما فيدباك ناتكم دما ويكا قبر ملسناتكم كل زين عاي انرجي زخونني اب تحتهم كتبيكمي كابزين نتبتاتنا ندك تبعتيو زقلتا توسخالو دك نستيو نسخاتكم وانت تصبيو انتلو اب كومنت يرغبنا نت كومنت كل سبسله زنبباون توسخ تمرتي كخون يخليو او يبلكم سلازي نايلوم فيديو اب سوديالا اب كالك سام نرخب دحنكونو تشاو